ኦኬ፣ እዛ ኣፕሊኬሽን እዚኣ እዘን ኣብዚ ዘለዋ ማለት እዩ። ባላንስ እዚኣ እታ ናትካ ክሳይ ትነግረካ ማለት እዩ፣ እቲ ዘለካ ሕሳብ። ኤንድ ሪቻርጅ ትገብር ከለኻ ኸዓ እቲ ሞባይል ካርድ ትወቅዖ ቁጽሪ ማለት እዩ። ኣብዚኣ እቲኻ ሲምፕሊ ዳን ትብላ ማለት እዩ። ወይ እውን እዚ ኩሉ ፊቸርስ ብትግርኛ እውን ኣሎ፣ ምሕዳስ ሕሳብ ማለት እዩ። ቁጽሪ ካርድ ምስ እተኻ ኣብዚኣ ቀጽል ትብላ ማለት እዩ። ኣብዚ ሎሚ እዋን ዓለምና ብቴክኖሎጂ ናብ ሓንቲ ንእሽተይ ቁሸት ኣብ ትኸደሉ ዘላ እዋን፣ ብርክት ዝበሉ መሃዝትን ተመራመርትን እንዳሓደሩ ይፈርዩን ይበዝሑን ከም ዘለዉ ምዕባለ ናይ ዓለምና ኣብዚ ሕጂ እዋን ህያው ምስክር እዩ። ሙዞ ማለት ቅድሚ ሕጂ ዘይነበረ ሓድሽ ነገር ምፍጣር ማለት እዩ። ከም ኣብነት፣ ሓድሽ መሳርሒ፣ ሓሳባት፣ ቴክኖሎጂን ካልእን ክጥቀስ ይከኣል። ጥቕሚ ናይ ሙዞ ዋላ እኳ ዘርዚርካ ዝውዳእ እንተዘይኮነ፣ ብሓጺሩ ግና ኣብዚ ሎሚ እዋን ንወዲ ሰብ ናብ ኣዝዩ ዝተራቐቐን ቅልጡፍን ብሩህን መልእኽቲ ዝሓዘ ሓሳባት ኣብ ምስልሳል ይርከብ። ናብ ሃገርና ምልስ ኢልና ምስ ንርኢ ድማ፣ ኮለጃት ኤርትራ ዘፍርዮ ዘለዋ ብሳይንስን ቴክኖሎጂን ዝነቕሑ ዜጋታት መቐጸልታ ናይቲ ምርምርን ተመራመርትን ናይ ምፍራይ መስርሕ ናይ ስልጣነ እዩ። መንእሰያትና ምስ ቴክኖሎጂ ዝነበሮም ዝምድና ኣብ ተጠቃምነት ናብ ናይ ምምሃዝ ደረጃ ከም እተሰጋገሩ ድማ ዘረጋግጹ ብርክት ዝበሉ ጭብጥታት ይረኣዩ ኣለዉ። ሓንቲ ፍረየ ኣነ ናይቲ ገዚፍ ሕልሚ፣ ሓንቲ መኽሰብየ ኣነ ናይቲ ዓቢ ወፍሪ። ተሓበኑ ብዓወተይ፣ ልክዕ ነይሩ እቲ ራእይ። ስክፍታ የለን፣ ስክፍታ የለን፣ ጽባሕ ወሊድኩም ኢኹም ተስፋ መጻኢ። እህዋሄ ወሊድኩም ኢኹም ተስፋ መጻኢ። ሓንቲ ፍረየ ኣነ ናይቲ ገዚፍ ሕልሚ፣ ሓንቲ መኽሰብየ ኣነ ናይቲ ዓቢ ወፍሪ። ተሓበኑ ብዓወተይ፣ ልክዕ ነይሩ እቲ ራእይ። ምህዞታትን ሰንዓን ብመንእሰያትና ኣብ ዝተፈላለዩ ዓውድታት ክካየድ ንርኢ ኣሎና። እዞም ውጽኢት ናይተን ኣብ ዝተፈላለየ ቦታታት ሃገርና ዝርከባ ኮለጃት ዝኾኑ መንእሰያት እዚኣቶም ዝቐስምዎ ፍልጠት ካብ ህሉው ስነ ፍልጠታውን ቴክኖሎጂካውን ምርምራት ሓቅታት ዝምርኮስ ኮይኑ፣ ካብ ህሉው ብድሆታት ሕብረተሰቦም ብምንቃል ንምፍትሖም ዘነጻጽሩ እዮም። እተን ምንጪ እዚ ፍልጠት እዚ ዝኾና ኮለጃትና ድማ በዞም መንእሰያት እዚኣቶም ምርምራውን ኣካዳሚያዊ ትምህርትን እናተዓንገላ ዓቕሚ ኣባላተን ከደልድላ ይኽእላ እየን። እዚ ከኣ ካብ ግዜ ናብ ግዜ ክሰፍሓን ክምዕብላን ሓጋዚ ተራ ክህልዎ እዩ። ነዚ እንዴት ተመልሚለ ከቕስነኩም ምዃነ ኣምሒነኩም ዓዊለ። ሕልመይ ደሚረሉ ነቲ ሕልምኹም ረጎደ ሕጂ ሃንዛኹም። ከም ኣብ ኩሉ ሃገራት፣ ኣብ ሃገርና እውን ተምሃሮ ኮለጃት ኣብ እዋን ምዝዛም ትምህርቶም ኣብቲ ቀንዲ ኣተኲሮም ዘጽንዕዎ ዓውደ ፍልጠት ፍሉይ መጽናዕቲ ምርምርን ብምክያድ ከዳልዎ ዝሕተትዎ ሰነድ ኣሎ። እዚ መጽናዕታዊ ጽሑፍ እዚ ኣብ ዓውደ ፍልጠትካ ማዕረ ክንደይ ዕምቆት ከም ዘለካ ዘረጋግጽ ጥራይ ዘይኮነ፣ ናይ ምምሃዝን ምምርማርን ዓቕምኻ ዝጉርጉር ሜላ መጨበጢ ፍልጠት እዩ። ነዚ መጽናዕቲ ኣብ ምክያድ እምበኣር ተምሃሮ ፍልጠቶም ኣብ ባይታ ንምትግባሮም ኣበርቲዖም ይሰርሑ። እዚ ምርምራት እዚ ከኣ እዩ ኣብ ምርምራት ምህዞታት ቴክኖሎጂ ኣብ ሓንቲ ሃገር ከም ዝዓብን ከም ዝሰፍሕን ዝገብር። እዚ ኣብ ሃገርና ብተምሃሮ ኮለጃት ካብ ግዜ ናብ ግዜ እናሓየለ ዝመጽእ ዘሎ ምርምራዊ ስርሓት እምበኣር ሓደ ኣብነት ናይዚ እዩ። ብዕምቆት ንዝመርመሮ ጻማ ሓልዮትኩም በዚ መንገዲ እየ ዝኸፍሎ፣ ዝኸፍሎ፣ ዝኸፍሎ። ሽግ ብርሃን ብምድማቄ ንግዜ ዘወክሎ። ዝውክሎ። ሕጂ ንጸምእ ንተሓጎስ ኩልና፣ ሕጂ ንሳዕስዕ ንተሓጎስ። ንሎሚ እምበኣር ኣብዚ ክጥቀስ ዝጸንሐ ናይ ምህዞ መስርሕ ዝነጥፉ ተማሃሮ ኢንስቲትዩት ቴክኖሎጂ ኤርትራ ዝኾኑ መንእሰያት ከነላልየኩም። ሓጎሰና፣ እንቋዕ መጎሰና፣ እንቋዕ ሓጎሰና። ሽም እስክትሽም፣ ኣሃ፣ ሽም እስክትሽም፣ ኣሃ፣ ሽም። ኣንታ ዝዓወት ክንደይ ይጥዕም። ሽም እስክትሽም፣ ኣሃ፣ ሽም እስክትሽም፣ ኣሃ፣ ሽም። ኣንታ ዝዓወት ክንደይ ይጥዕም። ላላ፣ ላላ። ሕጂ ንጸምእ ንተሓጎስ ኩልና፣ ሕጂ ንሳዕስዕ ንተሓጎስ ኩልና። ሓድሕድ ንበሃሃል፣ ንበሃሃል፣ እንቋዕ ሓጎሰና፣ እንቋዕ መጎሰና፣ እንቋዕ ሓጎሰና። ሽም እስክትሽም፣ ኣሃ፣ ሽም እስክትሽም፣ ኣሃ፣ ሽም። እዞም ተምሃሮ እዚኣቶም ተምሃሮ ሓምሻይ ዓመት ምህንድስና ኮምፒውተር ወይ ከዓ ኮምፒውተር ኢንጂነሪንግ ኮይኖም፣ ነዛ ንሎሚ ኣብዚ መደብ ቀሪብናያ ዘለና ኢዚ ኤሪቴል ፕሮጀክት ዝመሃዙ እዮም። ጥቕምን ዕላማን ናይዛ ኢዚ ኤሪቴል እምበኣር ንሕብረተሰብና ብቕልል ዝበለ መንገዲ እትምህርን ሙሉእ ሓበሬታ እትህብን ዘመናዊት ምህዞ እያ። ሶፍትዌር ናይ ጃቫ ሶፍትዌር እያ። ከምዚ ናይ በዓል ኣንድሮይድ ኣፕሊኬሽንስ፣ እዚ ዌብሳይት፣ እዚ ናይ ኢንተርነት ዘሎ ማለት እዩ። ካልእ እውን ብዙሕ ነገራት ኣፕሊኬሽንስ ኣለዋ። ሕጂ ንሕና ንጥቀመላ ዘለና እዚ ናይ ኣፕሊኬሽንስ ናይ ሞባይል መብዛሕትኡ ግዜ እዘን ኣንድሮይድ ማለት መብዛሕትኡ ግዜ ብሳምሶንግ እየን ዝፍለጣ። ሳምሶንግ ሞባይል ዝሕዞ ናተን ኣሰራርሓ ማለት እዩ። ሕጂ እዛ ኣፕሊኬሽንና ኣብዘን ሳምሶንግ ሞባይል ዓይነት ወይ ኣንድሮይድ ኣፕሊኬሽን፣ ኣንድሮይድ ሞባይል ፎንስ እየን ዝሰርሓ ማለት እዩ። ሕጂ መጀመርታ ኣብዚ ኩሉ ትሰርሖ እቲ ኮድ ማለት እዩ። ካብዚ ኮድ ምስ ሰራሕካ ነዛ ኮድ እዚኣ ስፔሲፊክ ኣብታ ኣፕሊኬሽን ክትዕርያ ትኽእል ማለት እዩ። ኦኬ፣ እዛ ኣፕሊኬሽን እዚኣ እዘን ኣብዚ ዘለዋ ማለት እዩ። ባላንስ እዚኣ እታ ናትካ ክሳይ ትነግረካ ማለት እዩ፣ እቲ ዘለካ ሕሳብ። ኤንድ ሪቻርጅ ትገብር ከለኻ ኸዓ እቲ ሞባይል ካርድ ትወቅዖ ቁጽሪ ማለት እዩ። ኣብዚኣ እቲኻ ሲምፕሊ ዳን ትብላ ማለት እዩ። ወይ እውን እዚ ኩሉ ፊቸርስ ብትግርኛ እውን ኣሎ፣ ምሕዳስ ሕሳብ ማለት እዩ። ቁጽሪ ካርድ ምስ እተኻ ኣብዚኣ ቀጽል ትብላ ማለት እዩ። ካልእ እዚኣ ኣማውንት ትራንስፈር ኣላ። ኣማውንት ትራንስፈር ከኣ ክልተ ትቕበሎ ነገር ኣሎ ማለት እዩ። እታ ትእትዋ ዘለኻ ናምበር ናይ ቴሌፎን ነቲ ሰብ ትሕልፈሉ ዘለኻን እቲ ዘድልየካ ኣማውንት ክትሕልፎ ዘለካ ማለት እዩ። ሕጂ እዛ ትእትወላ ዘለኻ ናምበር ወይ ባዕልኻ ክትጽሕፋ ትኽእል ወይ እውን ካብቲ ኮንታክትስ ናትካ ኣብ ቴሌፎንካ ዘሎ ዳይሬክትሊ ኬድካ ዝኾነ ክሊክ ምስ ትገብር ኣብኡ መጽእ ማለት እዩ። ኣማውንትኻ ዝኾነ ጽሒፍካ ዳን ምስ ጸሓፍካያ ናብ ክሰይ ነቲ ሰብ ትሕልፈሉ ማለት እዩ። ሕጂ the same ክንርኢ ከለና እዛ ባንዴራ ስእሊ ኣላ ኣብዚ። ናይ ኤርትራ ባንዴራ ምስ ትህሉ ናብ ትግርኛ ክትቀይራ ማለት እዩ። እንድሕር ናይ ክሳይ ብሪቲሽ ባንዴራ ተሃልያ ከኣ ናብ ኢንግሊሽ ማለት እዩ። ካልእ እተን ኣብ ኢምፖርታንት ናምበርስ ወይ ኢመርጀንሲ ኣለዋ። ኢመርጀንሲ ከኣ እተን ዘድልያ ቴሌፎናት ማለት እዩ። ፖሊስ ስቴሽን፣ ኣምቡላንስ፣ ፖሊስ ትራፊክ፣ ፋየር ዲፓርትመንት ኤንድ ኤሪቴል ሰርቪስ ማለት እዩ። እዚኣ ከኣ ብትግርኛ እውን ልክዕ ከምኡ ፖሊስ፣ ኣምቡላንስ፣ ፖሊስ ትራፊክ እንዳበለ ከይድ ማለት እዩ። ሕጂ ዋንስ ነዚአን ምስ ጠወቕካየን ማለት እዩ፣ እዘን ኢመርጀንሲ ኮልስ ፖሊስ ስቴሽን ምስ ትጥወቕ እታ ዲፎልት ናይ እታ ፖሊስ ስቴሽን ዘላ ማለት እዩ 113 ትኽእላ ዳይሬክትሊ ናብኡ ትድውል ማለት እዩ። ኦኬ፣ ኢምፖርታንት ናምበርስ ከኣ እዚ ካብቶም ካብ ኤሪቴል ዘምጻናዮ ዳታቤዝ እዚአን እተን ዝተፈቕዳ ንኽዝርግሓ ቁጽርታት ማለት እዩ። እዚአን ፖሊስ ስቴሽንስ ኣብ ኣቑርደት ሆስፒታል፣ ሕጂ ኣስመራ ፖሊስ ትራፊክ ብዙሕ እዩ። ነዚአን ኣብዚ ከኣ ዳይሬክትሊ ክትድውል ትኽእል ወይ እውን ሰርች ጌርካ ነታ ተድልየካ ቁጽሪ ኣብዚ ሕጂ ዝኾነ እቲ ምስ ትጽሕፍ ማለት እዩ። Let's say ኣስመራ ፖሊስ ስቴሽን፣ ኣስመራ ፖሊስ ስቴሽን ምስ ትብል እዘን ኣስመራ ጽሕፈት ዘለዎም ኩለን መጻልካ ማለት እዩ። ክትድውል ምስ ትደሊ ከኣ ኣስመራ ኤርፖርት ሆልድ ጌርካ ምስ ትሕዛ ኮልን ኢንፎርሜሽን ትገብር ማለት እዩ። ኢንፎርሜሽን ሕጂ እታ ቴሌፎን ናምበርን እቲ እንታይ ከም ዝኾነ እዚ ኣስመራ ኢንተርናሽናል ኤርፖርት ትብል ኣሎ ኣብዚ ፎን ናምበር ከኣ ትመጻካ ማለት እዩ። ወይ እውን ሒዝካ ንምስ ኮል ምስ ትብላ ዳይሬክትሊ ናብቲ ቴሌፎን ናይታ ክሰይ ትበካ። ኣብዚኣ ሕጂ ዕድል ንተጠቃማይ ሂብና ኣለና ማለት እዩ። እታ ቁጽሪ እቲኣ ምስ ጠወቕካያ ዳይሬክትሊ ኣይትድውልን እያ። ጀስት ናብታ ናይ ቴሌፎን ቁጽርኻ ትመጸካ። እቲ ንምድዋልን ዘይምድዋልን ሕጂ ንዓኻ ክስታይ ይገብር ማለት እዩ። ሕጂ ምናልባሽ ምስ ትጠዓስ ማለት እዩ፣ ኣብኡ ከለኻ ትገድፋ ትኽእል ወይ እውን ኣብኡ ከለኻ ኮል ትብል ማለት እዩ፣ ናብኡ ትድውል ማለት እዩ። ብዝኾነ ኬዝ ዝመጸካ ዳይቨርት ክትገብሮ ከለኻ ማለት እዩ። ዳይቨርት ኢፍ ቢዚ ከኣ እታ ቴሌፎንካ ቢዚ ምስ ትኸውን ዳይቨርት ትገብር። ቢዚ እንድሕር ዘይኮይንካ ግን ትድውለልካ ማለት እዩ። And divert if not answered ከኣ እንድሕር ከይተቐበልካያ ሱቕ ኢልካ እታ ቴሌፎንካ ናብቲ ዳይቨርት ጌርካሉ ዘለኻ ሰብ ትእትወልካ ማለት እዩ። ዳይቨርት ቱ ዝብል ኣሎ። እታ ናምበር ዳይቨርት ትገብራ ዘለኻ ኣብዚኣ ትጽሕፋ ዳን ትብላ ማለት እዩ። ካንስል ዳይቨርት እውን፣ ካንስል ዳይቨርት ከኣ ነቲ ዳይቨርት ጌርካዮ ዝነበርካ ሰብ ካንስል ክትገብሮ ከለኻ ማለት እዩ። ሓንቲ ፍረ ኣነ ናይቲ ገዚፍ ሕልሚ፣ ሓንቲ መኽሰብ ኣነ። እዞም ተምሃሮ እዚኦም ነዛ ፕሮጀክት ኢዚ ኤሪቴል ክምህዙ ከለዉ ድማ መዓስን ኣበይን ኮይኖም ከም ዝመሃዝዋ ክገልጹ ከለዉ። ሕጂ ቀዳምነት ነዛ ፕሮጀክት ክንሰርሓ ከለና ሲ ዩዝቢሊቲ ኢልና እንዲና ሓሲብና። ሕጂ መብዛሕትኡ ኣብ ማይ ነፍሒ ኣባና ጥራሕ ኣይኮነን። ኣብ ቅድም እውን ሲ ብዙሓት ከምዚ ናይ ሚኒ ፕሮጀክት ይሰርሑ ገለ እዮም ተምሃሮ ማለት ዝተፈላለዩ ይሰርሑ እዮም። እና ሕጂ ዩዝቢሊቲ ዝህልዋ ሲ ሰብ ብብዝሒ ክጥቀመላ ዝኽእል ኢልና ከም ሓሳብ ተበጊስና ማለት እዩ። ሕጂ ናይዛ ኢዚ ኤሪቴል ክሰርሓ ከለና ከዓኒ ኖቲስ ትገብሮ ሲ ኩሉ ግዜ ሰብ ሲ ከምዚ ነቲ ዝጽግሞ ሲ ብቕልል ዝበለ ክጥቀመሉ ዝኽእል ኣፕሊኬሽን ናይ ሓሳባት ነይሩና ማለት እዩ። ሕጂ ናብዛ ሓሳብ ክንመጽእ ከለናስ ንኣብነት ሰብ ኩሉ ግዜ ክጥቀም ከሎስ ንኣብነት ሕሳቡ ክርኢ ተኾይኑስ *142*# ገለ እዩ ዝጸቅጥ። ሕጂ ንሕና እንታይ ሓሲብና ነዚ ኣቃሊሉ ከም in the form of buttons ወይ ዝጽቀጥ ጥራሕ ተዝኸውን ሲ ከመይ ምኾነ ኢልና ሓሳባት ነይርና። That's why ሕጂ ንኢዚ ኤሪቴል ክንሰርሓ መዲብና ማለት እዩ። እታ ሓሳብ ንክትስራሕ እኳ ነናትካ ኣይድያስ ኣምጺኻ እንታይ ይሕሸኒ እንዲኻ ትብል። ሕጂ እታ ሓሳብ እታ ናይ ኢዚ ኤሪቴል ዘምጽኣ መሓሪ እዩ። መሓሪ ሕሩይ እዚኣ ዶ ትሓይሽ ኢልና ኩልና ተዘራሪብናላ ማለት እዩ፣ ፈቲናያ። ሕጂ ተቃውሞታት ነይሩ ካብ መምሃራን፣ መምህርና ኣይፈተዋን ነይሩ። ሶ ብዙሕ ሓንሳብ ከማንሲ እዚኣስ ኣይትሓይሽን ዶ ኢልና። ድሓር ግን እቲ ኣውትካም ናታ ብጣዕሚ ካብ ተጸበናዮ ንላዕሊ ኮይኑ፣ እቲ ንዓ ምስራሕና ከማነይ ምሻሎ ዋላ ንዓና ኣሐጒስና። ካልኣይ ደቂ ግሩፕ ኢና፣ ደቂ ክላስ ኢና። ከምቲ ዝበልኩኻ ሓጺር ግዜ ስለ ድነበረና ኩሉ ግዜ ኢና ንራኸብ ነርና። ኣብ ማይ ነፍሒ ተኾይንና ኣብኡ ክንሓድር ከለና ንራኸብ። ኣብ ኣስመራ ከኣ ዝበዝሐ ግዜ ሕጂ ንኢንተርነት መታን ኣክሰስ ክጥዕመና ኣብ ኣስመራ ኢና ንራኸብ ነርና። ንራኸበሉ ቦታ ከማን ኣብ ከረን ሆቴል እዩ ነይሩ። ከነመስግኖም ንደሊ ንዖም። እቲ ተሓጋገዙና ልቸክ ኣብኦም ንጥቀም፣ ቻርጅ ክንገብር፣ ሙሉእ ሰዓታት ኢና ኣብኡ ንገብር ነርና ማለት እየ። እቲ ንዖም ከነመስግኖም ንደሊ። ዝኾነ ስራሕ ክትሰርሕ ከለኻ ጸገማትን ዓወታትን መካየዲ ምዃኖም ብተደጋጋሚ ይግለጹ እዮም። እዞም ኣብነታውያን ተምሃሮ እዚኣቶም ጎኒ ጎኒ ናይ ትምህርቶም እንዳገበሩ እዮም ነዛ ፕሮጀክት ናብ ዓወትን ፍጻሜን ከብጽሕዋ ዝኸኣሉ። ሓደ ግዜ እታ ኣፕሊኬሽን ጠቕላላ ካብ ስራሕ ወጻኢ ኮይና ነይራ። እሱ ሕጂ እንዳፈተንካ ኢኻ ትሰርሕ። ምኽንያቱ ንሕናሲ ክኢላታት ኢልና ክንምካሕ ኣይንኽእል ኢና። ራብዓይ ዓመት ኢና ነርና ሽዑ። ጸገማት ከጋጥመካ ከሎ ሕጂ ንእሽተይ ነገራት ምስ ትጋገ እታ ኣፕሊኬሽን ብምልኣ ምስራሕ ትኣቢ። ሕጂ ሓደ ሰሙን ዝኣክል እታ ኣፕሊኬሽን ጠቕላላ ምስራሕ ኣብያትና ነይራ። ሽዑ እዚታት ጸገማት እዚ እንዳፈተንካ እንዳንበብካ ኤክስትራ ክስታይ ግዜ እንዳጥፋእካ ሶሉሽን ትረኽበሉ ማለት እዩ። ፍታሕ እንዳረኸብካ ትኸይድ ማለት እዩ። ኣብ ግዜና ሓቂ ዘረባ ጽቡቕ ርክብ ነርና። ኣብቲ መጀመርታ እኳ ዋላ ምስቲ ሓደሽቲ ምዃንና ተኣሽሙ ኣቢልና ክኾን ይኽእል እዩ። ደሓር ግን እንዳለመድካያ ትመጽእ ከለኻ ስራሕ እንደገና ግዜ ክኣክል ከሎ እንዳቐረበ ክመጽእ ከሎ እውን ይርብሸካ ስለ ዝኾነ ንዓኻ ናይ ግድን ግዜኻ ከተኽብር ኣለካ እሞ ግዜኻ ናይ ግድን ኣብ ግዜስ ጽቡቕ ነርና። ጽቡቕ ድማ ንሰማማዕ ኢና እቶም ግሩፕ ኣብ ጽቡቕ ምርዳእ ነርና ኣብ ግዜ ማለት እዩ። ታይም ማኔጅመንት ደሓን እዩ ትብሎ ትኽእል ማለት እዩ። ምስቲ ግዴታ ምስታ ኮርስ እንድያ ነይራ። ሶ ፓርት ኦፍ ናይ ትምህርቲ ማለት እዩ ቴክኒካሊ። እምበር ቁሩብ ጸቕጢ ኣብዚ ኤግዛም ክኣቱ ከሎ ገለ ከባቢ ቁሩብ ተብል እምበር ደሓን ነይሩ ኦቨርኦል ክትሪኦ ከለኻ። ጻማ ሓልዮትኩም በዚ መንገዲ እየ ዝኸፍሎ፣ ዝኸፍሎ፣ ዝኸፍሎ። ሽግ ብርሃን ብምድማቄ ንግዜይ ዘወክሎ። ሽግ ብርሃን ብምድማቄ ንግዜይ ዘወክሎ። ዝተምሃረ ሰብ ዝተምሃረሉ ዓውዲ ኣብ ተግባር ከርኢ ከሎ ሙሉእ ፍናንን ሞራልን ክስምዖ ባህርያዊ እዩ። ልዕሊ ኩሉ ድማ ዝነበረ ጸገም ብናይ ገዛ ርእስኻ ምርምራት ክትፈትሕ ምስ እትኽእል ትርጉም ዓወትካ ረዚን ይኸውን። እዚ ዓወት እዚ ከኣ ካብ ናይ ገዛ ርእስኻ ሽግር ምፍታሕ ሓሊፉ ኣብ ልዕሊ ሕብረተሰብ ፍታሕ ምስ ዝገብር ዘለኣለማውን ተዘካርን ኣበርክቶ ይቕየር። ስለዚ እምበኣር እዞም ተምሃሮ ኮምፒውተር ኢንጂነሪንግ ኣብቲ ዘለዎም ዓውዲ ትምህርቲ እንዳተምሃሩ ከለዉ ነዛ ድሮ ኣብ ኩሉ ሕብረተሰብ ተዘርጊሓ ዘላ ፕሮጀክት ክሰርሕዋ ዝኸኣሉ። እዞም ተምሃሮ እዚኦም ስለምንታይን እንታይ ትሕዝቶ ቀዳምነት ከተማልኡ ዘለዎ ኣብ ዝሓሰብሉ እዋን፣ ሕጂ ቀንዲ ሒዛቶን ዘላ ክተት ንሕና ሕጂ ቀዳምነት ናይ ንሓሲብና ኣብዚ ናይ ኢመርጀንሲ ገለ ክኸውን ከሎ ኬሳት ሲ ሰብ ክድውል ከሎ፣ ሕጂ ንኣብነት እቲ ናይ ቅድም ርኢናዮ፣ ንኣብነት እንዳ ፖሊስ ክትድውል ተደሊኻ ወላ 9 11 ተጸቒጥካ ኣላ ሲ ቁጽሪ ናይ እንዳ ፖሊስ እያ ትሕብረካ እምበር ዳይሬክት እንዳ ፖሊስ ኣይትድውለልካን እያ። ሕጂ ቀዳምነት ንሕና ዝሓሰብና እዛ ናይ ኢመርጀንሲ ኮል ሲ ተትመሓየሽ ኢልና። ከምዚ ኣብ ካልኦት ናይ ደገ ናይ ሃገራ ገለ ንሪኦ ተኮይና ሲ 911 ተደዊሎም ሲ ዳይሬክት እንዳ ፖሊስ ወይ ዲስፓቸር ዝብሎ ብናቶም ማለት እዩ ናብኡ እዮም ዘራኽብዎ። ሕጂ በዛ ናትና ግን እንታይ ሓሲብና ዳይሬክት ሲ ክትድውል ትኽእል። ሕጂ ኣብ ናትና እዛ ኣፕሊኬሽን ተሪኹማ ኢዚ ኤሪቴል ኣብታ ናይ ኢመርጀንሲ ኮል ተኣቲኻ እንዳ ፖሊስ፣ እንዳ ቢምቦሪ፣ እንዳ ኣምቡላንስ ገለ ኢላስ ተዘርጊሐን ኣለዋ ኩለን። ናይ ኤርቴል እውን ናይ ሓበሬታ ተደልዮም ማለት እዩ። ሕጂ እቲ ሰብሲ ኣይሽገርን። ሕጂ ክንዲ 911 ጸቒጡ ቁጽሪ ዝጽበሲ ኣብኡ ተዳልየና ኣለዋ። እንዳ ፖሊስ ተደልዩ እንዳ ፖሊስ ይድውል፣ እንዳ ኣምቡላንስ ወይ ሆስፒታል ተደልዩ ናብ ሆስፒታል ኣታካ ማለት እዩ፣ ቀልጢፉ ክድውል ይኽእል ማለት እዩ። ካብኡ ቀጺላ ከዓኒ መብዛሕትኡ ሰብ ዘሸግሮ እተን ቁጽሪ ክጸቅጥ ከሎ ይጋገ። ሕጂ ንኣብነት *151* ኢላስ ኣብ መወዳእታ ስታር ድያ ወይ ሃሽ፣ መብዛሕትኡ ሰብ ሕጂ ይደናገር እዩ። ወይ ከምዞም ዕብይ ዝበሉ ከዓ መፂኦም ኣእትወልና ካርድ ገለ ዝብሉኻስ ካብ እዋን ናብ እዋን ይሓቱኻ እዮም ብዙሓት ሰባት። ሕጂ ንሕና ግን ዝቐለለ ኢልናስ ወላ እታ ካርድ ናይ ሞባይል ምስ ሓኻኽካያስ እታ ናምበር ጥራሕ ተእትወላ። ሕጂ ኣብ ዩዚቢሊቲ ከዓ ሕጂ ክንሪኣ ከለና እውን ናይ ብሓቂ የሐጉሰና ማለት እዩ። እዛ ኤሪቴል ቀንዲ ነዞም ዕድመ ዝደፍኡ ሰባት ወይ ካብ ወፃኢ ዝመፁ ኢልና ዲና ሰሪሕናያ። ምክንያቱ ነቲ MMI ኮድ ካብ ዝሽምድዱ ወይ ንኡ ሰብ ሓግዙኒ ካብ ዝብሉ ባዕሎም ካብ ክሳይ እንደተሃበሉ ካብታ ኣፕሊኬሽን ተሓጊዞም ክሰርሕዋ ማለት እዩ። ዘምፀኦ ለውጢ ከም ዝረኣናዮ ተኮይኑ እዞም ዓበይቲ ሰባት ገለ ካብ ኣቦታተይ ጀሚርካ ማለት እዮም ፈትዮም ኣለዉ ማለት እዩ። እታ ኣፕሊኬሽን ተተረዳእትካ ፅብቕቲ እንድያ። ኩሉ እቲ ስራሕ ሕጂ ምሽ ከምዚ ክትሪኦ ከለካ ኣብዚ ዓዲ ዓቂ ኣብዚ ትምህርቲ ምሽ ከምዚ ብናፃ ኢና ኩላህና ንምሃር ገለ ምሽ ክትተባባዕ ኣለካ ሓቂ። እንድ ሕጂ ከዓ ፅቡቅ ምሽ ኣጋጣሚ ኮይኑ ኣሎ፣ ኩሉ ሰብ ኣብ ፈፊልዱ ይምደብ ገለ ኣሎ። ብዙሕ ሰብ የተባባዓካ ኣሎ ክትምሃርሲ ምትብባዕ ኣሎ። ሓንቲ ፍረየ ኣነ ናይቲ ገዚፍ ሕልሚ፣ ሓንቲ መኽሰብየ ኣነ ናይቲ ዓቢ ወፍሪ። ተሓበኑ ብዓወተይ ልክዕ ነይሩ እቲ ራእይ። ስክፍታ የለን፣ ስክፍታ የለን፣ ጽባሕ ወሊድኩም ኢኹም ተስፋ መጻኢ። እህዋሄ ወሊድኩም ኢኹም ተስፋ መጻኢ። ሓንቲ ፍረየ ኣነ ናይቲ ገዚፍ ሕልሚ፣ ሓንቲ መኽሰብየ ኣነ ናይቲ ዓቢ ወፍሪ። ተሓበኑ ብዓወተይ ልክዕ ነይሩ እቲ ራእይ። ስክፍታ ሓደ ስራሕ ምስ ሰራሕካ እንዳሓደርካ ምስ ትሪኦ ካብ ግዜ ናብ ግዜ ክትውስኸሉን ከተስፍሖን ኢኻ ትደሊ። ስለዚ ከኣ እዮም እዞም መንእሰያት ተምሃሮ እዚኦም ብሓባር ኮይኖም እንዳተሓጋገዙን ሓሳብ ንሓሳብ እንዳተለዋወጡን ነቲ ኣቐዲሞም ዝሰርሕዎ ፕሮጀክት ከስፍሕዎን ከዕብይዎን ዝኸኣሉ። ባርኮድ ስካነር ክብለካ ካርድ ሕጂ ካብ ኣንቢብካ ትጽሕፎ፣ ስኢልካ ብካሜራኻ ዳይሬክት ትገብራ ማለት እዩ። ሕጂ እዚ ንመን ክሕግዝ ዝኽእል ኢልና ከምዚ ወይ ቀንዲ ንዓበይቲ እንዲና ሓሲብናያ ዘለና። ሕጂ እንሻሎ ዕውራት ገለገለ ነገር ወይ ከንብቡ ደይክእሉ ሰባት ባርኮድ ስካነር ክንውስኸላ ኢና። ቋንቋ እውን ኣርኢካ ጸኒሐ። ትግርኛን ኢንግሊሽን እንዲ ደሎ፣ ዓረብ እውን ተወሲኽዋ ኣሎ። ሕጂ እታ ኣፕሊኬሽን ከምቲ ድድለ ጠቕላላ ኣይተወደአትን፣ ኣንደር ዲቨሎፕመንት እያ ስቲል ዘላ። ክንውስኸላ ከዓኒ ብዙሕ ሓሳባት ኣሎ፣ ይውስኸላ እውን ኣሎ። ምትሕግጋዝ በቃ ንሱ እዩ እቲ ቀንዲ ዓወት ዘምጻልካ ኩሉ ግዜ። ሓደ ሰብ ሼር እንድሕር ዝገብሮ ኮይኑ እቲ ስራሕ፣ ሓደ ሰብ ጥራይ ስራሕ ተኮይኑ፣ እቲ ስራሕ ክውዳእ ኣይከኣልን እዩ። ሕጂ ንሕና ሽዱሽተ ስለ ዝኾና እቶም ግሩፕ፣ ሓደ ሽዱሽተ ኢኻ ተመቒልካ ክሰርሖ ከለካ ነቲ ስራሕ ቀልጢፉ ውዳእ፣ ብዙሕ ዓይነት መንገድታት እውን ትፈልጠሉ ማለት እዩ። ንሓደ ፍታሕ ክትረክብሲ ሓደ ሓሙሽተ ፍታሕ ክትረክብ ትኽእል ኢኻ ማለት እዩ። ሓደ ተኾይኑ ግን ግዜ ይወስደልካ እዩ። ሕጂ ኩላትናስ ብሓንሳብ ኮይና ኢና ሰሪሕናዮ፣ እቲ እንዳተማቓልካ ማለት እዩ። ስራሕ ናይ ግሩፕ ስራሕ እንዲ ኩሉ ግዜ ኣብ ግሩፕ ድማ ክትሰማማዕ ኣለካ። እንደገና እቲ ታይም ማኔጅመንት ማለት እዩ፣ ግዜኻ ብኩሉ ብግቡእ መዲብካዮ ከምዚ ዓይነት ስራሕ ክስራሕ ይኽእል እዩ ማለት እዩ። ኩሉ ሰብ ድማ በብሞይኡስ ክሰርሖ ዝኽእል ስራሕ እዩ ማለት እዩ። ግን እታ ቀንዲ እታ ግዜ ማኔጅመንት እያ እታ ወሳኒት ነገር። ሕጂ ኣብ ግዜኹም ከመይ ነይርኩም? ኣብ ግዜና ሓቂ ዘረባ ጽቡቕ ርክብ ነይርና። ኣብቲ መጀመርታ እኳ ዋላ ምስቲ ሓደሽቲ ምዃንና ተኣሽሙ ኣቢልና ክኾን ይኽእል እዩ። ደሓር ግን እንዳለመድካያ ትመጽእ ከለኻ ስራሕ እንደገና ግዜ ክኣክል ከሎ እንዳቐረበ ክመጽእ ከሎ እውን ይርብሸካ ስለ ዝኾነ ንዓኻ ናይ ግድን ግዜኻ ከተኽብር ኣለካ እሞ ግዜኻ ናይ ግድን ኣብ ግዜስ ጽቡቕ ነይርና። ጽቡቕ ድማ ንሰማማዕ ኢና እቶም ግሩፕ። ኣብ ጽቡቕ ምርዳእ ነይርና ኣብ ግዜ ማለት እዩ። እዞም መንእሰያት እዚኦም በዚ ዝረኽብዎ ዘለዉ ተወዳዳርን ብቑዕን ዓይነት ትምህርትን ምስ ናቶም ድሌትን ተበላሓትነትን ሓዊስካ ኣብ ሃገርና ከም ኩሉ መንእሰይ ኤርትራ ራኢ ናቶም ጥርዚ በጺሑ ይርከብ። ብርሃን ብምድማቐ ንግዜይ ዘወክሎ። ሕጂ ንጸምእ ንተሓጎስ ኩልና፣ ሕጂ ንሳዕስዕ ንተሓጎስ ኩልና። ሓድሕድ ንበሃሃል፣ ንበሃሃል፣ እንቋዕ ሓጎሰና፣ እንቋዕ መጎሰና፣ እንቋዕ ሓጎሰና። ቅድም ከላ ድማ የሐጉሰካ እዩ። ስለምንታይሲ ሓደ ነገር ንስኻ ዝሰራሕካዮ ሰብ ክጥቀመሉ ክትሪኦ ከለኻ ብጣዕሚ የሐጉሰካ እዩ። እቲ ናይ ሰብ ፊድባክ እውን ብጣዕሚ ጽቡቕ እዩ። ሕጂ መብዛሕትኦም ዋላ እቶም ምዕባይና ሲነርናና ገለ መመጺኦምሲ ካብ ግዜ ናብ ግዜ ይረኽቡና፣ ከም ዝወስኹላ፣ ኩሉ ሰብ ከዓኒ ነናቱ ርእይቶ ህበካ፣ ዘሐጉስ እዩ ማለት እዩ። ኣነ እዚ ብወገነይ ብጣዕሚ ጽቡቕ ተቐባልነት ናይ ሰብ ስለ ዝረኸበት እውን ዘሐጉስ ስራሕ እዩ ናይ ብሓቂ። ብሕጂ ዝበለጸ ንሰርሕ ንኾን። ሕጂ ኸዓ 5 ዓመት ኮይንና ኣለና። ናይ ሃርድዌር ንሰርሕ ኣለና እንዶ። ንሳ ከምታ እዚኣ ኣንድሮይድ ኢዚ ኤርቴል ተቐባልነት ኣብ ሰብ ረኺባ ኩሉ ሰብ ክጥቀመላ ዘሎ፣ እዚኣ ስራሕ ናህና እውን ሕጂስ ኩሉ ሰብ ክጥቀመላ ናህና ተስፋና እዩ። ኣብ መወዳእታ እምበኣር ነዞም መንእሰያት ጽቡቕ ዕድልን ምንዮትን እንዳገለጽና፣ ካብዚ ዘለዎ ንላዕሊ በርቲዖም ኣብ ምዕባለ ቴክኖሎጂ ሃገርና ዝገብርዎ ምርምርን ኣበርክቶን ክቕጽልዎ ይግባእ። ጻማ ሓለፍኩም በዚ መንገዲ እየ ዝኸፍሎ፣ ዝኸፍሎ፣ ዝኸፍሎ። ሽግ ብርሃን ብምድማቐ ንግዜይ ዘወክሎ። ሽግ ብርሃን ብምድማቐ ንግዜይ ዘወክሎ። ብኻልእ ወገን፣ ኣብ ምህዞን ምርምርን ልዑል ዓቕምን ብቕዓትን ንዘጥረዩ መንእሰያት ዝጥርንፍን ባይታ ዝፈጥርን ማእከል ምርምር ክቐውም ኣድላዪ እዩ። ምኽንያቱ፣ ኣብዚ ሃገርና ኣጠቓላሊ ምዕባለ ንምርግጋጽ ኣብ ኩሉ መዳያት እተካይዶ ዘላ ወፍሪ፣ ተራ ምህዞታትን ዘመናዊ ቴክኖሎጂን ልዑል ግደ ከም ዝኸውን ዘማትእ ኣይኮነን። ብንእሽቶ ዝጀመረ ምርምር እዩ ንዓለም ናብ ኣዝዩ ዝተራቐቐን ንምእማኑ ዘሸግርን ምዕባለ ዘሰጋገረ።